سلام تخطاتلتنا ناي channel كما تكونوا سناك تكونوا ناي وتر مني وتيو كم وتر نقولنا كطغمنا كمهرنا كنكحنا زغلي زبلكو حبريتاتات حزلكم كم زغرب لو مدما بفلاي ابز معرابا عالمنا نبر زلنا العلا قداس نزلو لوتي وي كم عبالتات كنرينا زكوناتات زي بملكع ناي تصتا ناي كمون وتهدراو انقساصاتهم كنبلا نخلينا ጉዳይ ኣብ መንጎ ዩክሬንን ራሽያን ዘሎ ኣከንዲ ናብ ሰላም መፅኡ ነዛ ዓለምና ዕረፍቲ ዝባ መመሊሶም ይሕንክርዎ ከም ዘለውን መመሊሶም ናብ ዝባእሰ ኩነታት ክወስድዎ ከም ዝኽእሉን ነዚ ድማ ብኩሉ መለክዒ ብኩሉ መንገዲ ክንሪኦ ክንፍትን ኢና እቲ ዝዓበየ ስግኣት ናይዚ ምዕራባዊ ዓለም ዘሎ ዶናልድ ትራምፕ ድሕሪ ዝተወሰነ ኣዋርሕ ናብ ስልጣን ክመፅእ ስለ ዝኽእል ንሱ ድማ ብተደጋጋሚ ከም ዘረጋገፆ ነቲ ኩነታት እቲ ኣብ ውሽጢ 24 ሰዓት ክውድኦ ከም ዝደሊ ስለዚ ኣብ ውሽጢ 24 ሰዓት ምንታን ንሱ ከይውድኦ ዝገብርዎ ዘለዉ ክትርእዩ ኢኹም ሕጂ ፕሊስ ላይ ግበሩ ሰፖርት ግበሩ ከምዚ ዓይነት ቪድዮታት ኣይሕልፍዎን እዮም ዘለዉ ክፍትን እየ ተመፅያ እንተሓሊፋ I will bring it to you እዚ የለን ዝግበር የለን ስለዚ እዚ ማተር ፋክት ክሕብረኩም እየ ካልእ ቻነል ሓድሽ ቻነል እውን ክኸፍት እየ ብኡ ክፍትን እየ ምክንያቱ ከምዚ ዓይነት ትሕዝቶታት ክንገብር ከለና ኮንትሮል ይገብርዎ ኣለዉ ብፍላይ ክትዛረቦ ዘይትደልዩ ብዙሕ ነገር ከም ዘሎ ንርኢ ኣለና ብሓፈሻ ወላ ካብኦም እናመፀ ከሎ ገሊዩ ዲሞኔታይዝ ዝገብርዎ ገሊዩ ምልክት ይህቡ ስለዚ ብስከምታት ቁርብ ፀገማት ኣሎ ግን ክንቅፅል ኢና ስቲል ላይክ ግበሩ ሰፖርት ግበሩ ሌትስ ኮንቲኒዩ እዚጋ ገዳስነት ስለ ዘለዎን ሂወትና እውን ኣብ ኤሮፓ ወይ ኣብ ምዕብል ዓለም ነብር ዘለና ጥራይ ዘይኮነስ ኣብ ኩሉ ዓለም ንዘሎ ፅልዋ ዘለዎ እዩ ሶ what is going on እስከዚያ ኮንፈረንስ ኣበያ መበል 75 ዓመት ናይ ኔቶ ኣብ ዝበዓለሉ ዘሎ $100 billion حجز كم زحتة نسمع ده. All of you, welcome to this meeting of NATO foreign ministers. This is the first ministerial meeting with Sweden taking its rightful place as a full member. A clear demonstration that NATO's door remains firmly open. Today, we will prepare for the Washington summit in July. The summit will take forward our work to strengthen deterrence and defense and ensure fair burden sharing. We will bolster our support for Ukraine and will deepen our cooperation with our partners in the Pacific as well as the European Union. Today, we will also discuss how to address instability in our southern neighborhood and agree. So, مبل 75 ዓመት ናይ ኔቶ እንታይ ኣገዳስነት ነይርዎ ንዑ ልዕሊ ኩሉ ድማ ነዚ ዘለዎም ኩነታት ብኸመይ ክሰግርዎ ይኽእሉ እንታይ ክግበር ይኽእል ኔቶ ኣብ ኤሮፓ ጥራይ ድዩ ክሕፀር ክትሪእዎ ኢኹም ናበይ ገፁ ከስፋሕፍሕ ይፍትን ከም ዘሎ እንታይ እዩ ከቲ ዕላማ ክኸውን ብሕጂ ተራ ናይ ኔቶ እናጎደለ ዲ ክኸይድ እናወስኸ ክኸይድ መጠንቲ ሓላፍነት ናይ ኔቶ ዝወሰኸሉን ዝጎደለሉ ማዕርዩ ድማ ኩነታት ናይ ፀጥታ ናይ ዓለምና ክፅሎ ምዃኑ እዩ ዝገልፅ ምክንያቱ ኔቶ ናዕበይ እንተኸይዱ እተን ካልኦት ሃገራት ከም ግብረ መልሲ ክገብርኦ ዝኽእላ ከም በዓል ቻይና ድን ከም በዓል ራሽያ ድን ከም ካልኦት ሃገራት ስጋት ክስምዐን ዝኽእል ኣብ ወታደራዊ ድልውነት ናተን ወይ ኣብ ወታደራዊ ባጀት ናተን መመሊሰን ትውድድር መመሊሱ እናበርትዐ ክኸይድ እዩ ስለዚ እዚኣ ከም ኣብቲ ናይ ዋዕላ ናይ ሚኒስትሪ ጉዳያት ወፃኢ ናይ ሙሉእ ኤሮፓን ኣካላት ናይ ኔቶን ዝኾናን እዮም ተኣኪቦም ነይሮም መጀመርያ እስከ ሓንበቲ ኣናሊሲስ ንሶም ዝብዎ ዘለዉ በዚያ ሓንቲ በዚያ እስከ ንጀምር first of all ድሕሪኡ ናብ ካልእ ከይድና There's a meeting today to discuss how to supply Ukraine with more weapons in the years ahead through a potential fund worth 100 billion euros. Speaking at the start of the summit was the NATO chief, Jens Stoltenberg. Here's a little of what he had to say. We need to shift the dynamics of our support. We must ensure reliable and predictable security assistance to Ukraine for long haul, so that we rely less on voluntary contributions and more on NATO commitments. We are transforming. So, እንታይ ዝብል ዘሎ ሰክረታሪ ናይ ኔቶ ኣካይዳናን ኣገባብ ናይ ኔቶን ክንቅይር ክንክእል ኣለና ንሱ ድማ ኩነታት ምስ ኣጋጠመ ኣበርክቶ ንገብሮ ዘይኮነ ኮለ ጌና ሰፊሕ ዝኾነ ባጀት ቀሪብና ኣብ ሓደ ቦታ ኣኪብና ከነቐምጦ ኣለና ካብኡ እናወሰድና ዘድልየና ንገብር ነዚ እንታይ ማለት እዩ እስከ ንስማዕ እዮም forming NATO's comprehensive assistance package into a multi-year program of assistance. Well, let's talk to Dave Keating now, who's covering this summit for us. And Dave, we understand that during this meeting, NATO foreign ministers are trying to Donald Trump-proof the alliance. By that I mean put in place measures to protect funding in the... እንታይ ትብል ኣላ ሰሚዕኩም ዶ እቲ ብሎክ ወይ ከዓ ኔቶ እንታይ ክገብር ይፍትን ኣሎ ዶናልድ ትራምፕ ፕሩፍ ይበሃል ወይ ከዓ ዶናልድ ትራምፕ እንድሕር መፅኡ ዝኾነ ነገር ክገብር ከም ዘይክእል ብዛዕባ ኔቶ ክገብርዎ እዮም ዘልዩ ዘለዉ ምክንያቱ እንታይ እዮም ዝገብሩ ዘለዉ 100 ሚልዮን ኣብ ውሽጢ 5 ዓመት ዝኽፈል ክብሉ ከለዉ very simple president ናይ ኣሜሪካ ክንደይ ዝፀንሕ ኣብ ስልጣን 4 ዓመት እዩ ዝፀንሕ
ሕጂኻ ክንደይ ኣለና ፍርቂ ዓመት ኣለና ኦልሬዲ ስለዚ ንዓን ወሲኾም ድሕሪ ክሳብ ካብ ስልጣን ክሳብ ዘወልድካ ፍርቂ ዓመት 5 ዓመት ን5 ዓመት ዝኸውን 100 ቢልዮን ክብሉ ከለዉ ዶናልድ ትራምፕ 4 ዓመት ክፀንሕ ስለ ዝኾነ ይኹን ኣብ ኔቶ ለውጢ ንኸይገብር ተቐላጢፎም 100 ሚልዮን ከዋፁ እመንዑ ከም ቅሙጥ ገይሮም ኔቶ ንዑ እናተጠቀመ ክፀንሕ ዋላ ዶናልድ ትራምፕ ዝበለ እንተበለ ነተን 4 ዓመት ብኸምኡ ክሰግርዎን እዮም ዝፍትኑ ዘለዉ ክሳዕ ክንደይ ዘገርም ኩነት እምበኣር እቲ ፕላን ነቲ ውግእ ጠጠው ከብልዎ ወይ ኣካይዳ ናይ ኔቶ ንክቕይሩ ከም ዘይኮነ ይዝርዳእና ዘሎ እንታይ ደኣ ዋላ ዶናልድ ትራምፕ ተመፀ እንቅፋት ክኾኖም ስለ ዝኽእል ንሱ ዝበለ እንተበለ ዝገበረ እንተገበረ ነቲ ጉዕዞ ናይ ኔቶ ዝኾነ ይኹን እንቅፋት ክፈጥረሉ ከም ዘይክእልን ከምኡ ድማ ንዩክሬን እዚ 100 ቢልዮን ዝበሃል ዘሎ ስለዚ ናይ ዩክሬን ኩናት ኣብ ግዜ ዶናልድ ትራምፕ ክቕፅል ከም ዝኽእል ንክገብርዎ ዘኽእሎም ሓይልን ዘኽእሎም ባጀትን እዮም ከውፅኡ ዝፍትኑ ዘለዉ ስለዚ እቲ ሓሳብ ሕጂ ወፂኡ ኣሎ ኣብ ክንደይ ክወድቕ እዩ ኣብ ክንደይ ክሰማምዑ እዮም ኣብ መወዳእታ ካልእ ኣርእስቲ እዩ እዚ ይመስል እቲ ኩነታት ክሳዕ ክንደይ ንውግእ ከናውሕዎ ድሌት ከም ዘለዎም እዩ ዘርእየካ That I mean, put in place measures to protect funding in the event that Trump does win the US election in November. Tell us a bit about that. Yeah, exactly. That is what NATO Secretary General Jens Stoltenberg was referring to there in that sound clip of when he came into the NATO summit this morning, when he talks about shifting the dynamic. What he means there is shifting the coordination of funding from the United States to NATO. This is a controversial move, and it's one that's going to take some time to discuss for sure. The idea here, so far, the United States has been mainly coordinating the funding, and that has largely been done through this contact group within the Rammstein format. So that's something that's actually technically external to NATO and run by the United States. The idea is to transfer all of that within NATO to እንታይ ዝብል ዘሎ እዚ ቀዳማይ ነገር እዚ መንገዲ እዚ ጉዕዞ እዚ ወይ እዛ ኣገባብ እዚ ኣሜሪካ ድራይቭ ትገብሮ ዘላ ወይ ኣሜሪካ ትዝውሮ ዘላ እሱ ከዓ ብርግፅ ኔቶ ማለት እንታይ ማለት እዩ ንኣሜሪካ ዕዳጋ ማለት እዩ ኩሉ እቲ ገንዘብ ኣሜሪካ እቲ ናይ ኔቶ ዝዋፃእ ገንዘብ ምናልባት ኣሜሪካ ክንደይ ክባፅሓ እዩ ብዓቕማ ክተዋፅያቡ ብምሉእ እቲ ገንዘብ ግን ዳርጋ 100 ቢልዮኑ እቲ ኣፅዋር ካብ ኣሜሪካ እዩ ዝግዛእ ስለዚ እቲ መክሰብ ናቱ ምክንያቱ ኣፅዋር ናይ ኣሜሪካ እዮም ክጥቀሙ ምስ ናይ ኣሜሪካ ክወዳደር ዝኽእል ኣፅዋር ስለዘየላ ካልእ እዚ ከዓ እንታይ ይገብረላ ንኣሜሪካ እቲ ብድሕሪ መጋረጃ ነቲ ኩነታት መን እዩ ዝቋፀሮ ንብል ዘለና እቲ ናይ ምክልኻል ናይ ኣፅዋር ዘፍርዩ ካምፓኒታትን ምስኦም ዝተሓሓዙ ትካላትን ንሳቶም እዮም ነቲ ኩነታት ዝቋፀርዎ ስለዚ እዚ ውዕል እዚ ባጀት እዚ ኣብ ዝመፅእ 4 ዓመት ዶናልድ ትራምፕ ኣብ ስልጣን እንድሕር መፅኡ እውን እንተኾነ ዝኾነ ነገር ዓቕሚ ክህልዎ ከም ዘይክእልን ጠጠው ከብሎም ከም ዘይክእልን ፕላን ይገብሩ ኣለዉ እዚ ከዓ ዋላ እቲ ኔቶ ስልጣኑ ከም እንተዘይነበረ ኣብዚ እዋን እዚ ግን ዝቀያየር ነገራት ናብ ኩናት ንምኻድ ዝቀያይርዎ ዘለዉ ኣዝዩ ብዙሕ እዩ ከም ትወትሩ ዝብሎ ኣነ ብዙሓት ካልኦት እውን ዝብልዎ እቲ ዝቐለለ መንገዲ ነዚ ኩናት እዚ ብዝኾነ መንገዲ ገይሮም መንገዲ ሰላም ገይሮም ክዓፅዎ ምኽኣሉ ነይሮም ዝከኣለሉ መድረክ ኣሎ እዩ እንተኾነ ክዓፅዎ ይደልዩን እዮም ዘለዉ እቲ ፕላን ከም ዝበልኩኹም እዩ ረብሓ እዩ ኩናት ረብሓ እዩ ሰላም ረብሓ ይኮነ ነዞም ትካላት እዚኣቶም ሰላም ማለት ንዓታቶም ካብ ቢዝነስ ጠፊሽካ ምውፃእ ማለት እዩ ልክዕ ግዜ ኩናት ብዙሓት ትካላት ናይ ኣብ ሰላም ዝነብራ ኣብ ሰላም ዝምዕብላ ኣብ ግዜ ኩናት ከም ዝጠፋ ንኣብነት ኣብ እስራኤልን ፍልስጤምን ዝግበር ዘሎ ኩነታት ተሪእናዮም ብዙሓት ትካላት ብሰንኪቶም ሰራሕተኛታት ናብ ውትድርና ስለ ዝኸዱ ኣብ ግዜ ሰላም ጥራይ ክምዕብላ ዝኽእላ ካምፓኒታት ፅቡቅ ይኸዳይ ኣለዋን ልክዕ ከምኡ ድማ ሰላም ጥራይ እንድሕር ኮይኑ እዞም ናይ ኩናት ኣፅዋር ተሸጦም ዝናበሩን ቢልዮናትን ልዕልዩን ገንዘብ ኣታዊ ዝገብሩ ኩናት ጠጠው እንድሕር ኢሉ ረብሓ የብሎምን ስለዚ ብዝተኻለ መጠን እቲ ኩናት ጠጠው ዘይብለሉ መንገዲ ክፈጥሩ ክኽእሉ ኣለዎም ገንዘብ ዩክሬን ስኢና ዝበሃል ዘሎ ድማ ገንዘብ ንኸይትስእን ምክንያቱ ገንዘብ ተስኢና ክትሰዓር ካይደልይዋን እዮም እቲ ኩናት መን ስዒሩ መን ተሳዒሩ ይኮነን ክንምንታይ ንነዊሕ ክቕፅል ይኽእል እንተተኻኢሉ ድማ ጠጠው ዘይብል ኩናት ፎርኤቨር ዎር ዝብሎ ጁልያን ኣሳንጅ ማለት እዩ ስለዚ እዚ ንሪኦ ዘለና ተርእዮ ናይ ሰላም ኣንፈት ከም ዘየለ ጥራይ ዘንፀባርቐልካ ንሽተይ ንስማዕ እሞ ድሕሪኡ እቲ ናይ ኤውሮጳ ምስ ልዩነት ብትክክል ትገልፅ ቪድዮ ክንርኢ ኢና As you said, Trump-proof the support for Ukraine. So NATO itself would be coordinating that, not the United States. And what Secretary General Stoltenberg was referring to there when he said that the financing needs to be more predictable and more long-term is, of course, the fact that Republicans in the U.S. Congress have been blocking military aid to Ukraine for several months now at the direction of their candidates for President Donald Trump. And it's unclear whether that funding will ever be unblocked. So this is in response to the short-term blockage of U.S. military aid to Ukraine. So እንታይ ይብላ ኣሎ ኣብ ኣሜሪካ
ናይ 6 ቢልዮን ዝኸውን ሓገዝ ንዩክሬን ክወሃብ ዝግብኦ ዝነበረ ኣብቲ ሓደ ክፋል ናብቲ ሰነድ ሓሊፉ ኣብቲ ታሕተዋይ ሃውስ ክሓልፍ ኣይከኣለን ኣሎ ክሳብ ሕጂ እቲ መስርሕ ድማ ዶናልድ ትራምፕ ነቶም ሪፐብሊካን ምስ ዝምድና ዘለዎም ነቲ ኩነታት ንኸይቅበልዎ ኮሎ ጌና ኣብ ስልጣን ከያተው ከሎ ብሎ ገይርዎ ከም ዘሎ እዩ ዝንገር ስለዚ እንድሕር ብከምዚ ክቅፅል ኮይኑ ከመይ ገይሩ ይከውን ንሱ ከይመፀ ከሎ ከምዚ ብዝተኻለ መጠን ገለ ነገር ከንሕልፍ ክንክእል ኣለና እዚ ዓይነቱ ናይ ሃታ መስርሕ ኢና ንርኢ ዘለና እስከ ኣብዚኣ ኸ ንስማዕ እያ Welcome back to NATO. It's always great to see you here. And thank you for leadership. Thank you for a strong commitment to our alliance. Today, we have already started our foreign minister meeting, and we have addressed how to strengthen our support to Ukraine to create a even more robust framework for our support. And I thank you for your strong commitment, your personal commitment, the commitment of President Biden, to ensure that the United States continues to be a lead nation in supporting Ukraine. Burden sharing is always top on our agenda. When NATO made the pledge to ከም ንሪኦ ዘለና እዚ ሕጂ ዘሎ መምሕዳር ናይ ኣሜሪካ ባይደንን ናቱ ኣድሚኒስትሬሽንን ምስቲ ናይ ኔቶ ኩነታት ብትክክል ዝኸይድ ጥራይ ዘይኮነስ ዳርጋ ኣጀንዳ ናቱ ትዛዕበየ ዋላ እቲ ኔቶ እውን ኣብቲ መስርሕ ናይቲ ባይደን ዝኣተወ ክትብሎ ትኽእል ኢኻ ብዙሕ ግዜ ድማ ገሊፅናዮ ኣለና እዚ እንታይ ኢልና ርኢናዮ ነርና ኣሜሪካ እዚ ኩነታት ኣብ ራሽያ ምስ ዩክሬን ዘሎ ፅቡቅ ጌራ ሓንዲሳ ካብ መጀመሪኡ ዘበገሰቶ እቲ ክብገስ ከሎ ድማ ንንጹር ዕላማ ንክሃርም ምናልባት ንዓታቶም ንጹር ንካልእ ዓለም ግን ዘደናግር ዕላማታት ክህልዎ ክእል እዩ ንሳቶም ክሪኡ ከለዉ ንራሽያ ንበይና ንምትካም እውን ኣይኮነን ኣሰራዊ ድማ እተን ኣገደስቲ ሃገራት ንዓዓ ንዕብላላ ናይ ኣሜሪካ ስጋኣት ክኾና ወይ ስጋኣት ክፈጥራ ዝኽእል ሃገራት ከም በዓል ጀርመን ከመይ ገይረን ካብቲ ዝግስግስኦ ዝነበራ ድሕሪት ክምለሳ ከም ዝኽእላ ኣብኡ ድማ ኣብቲ ቁጠባ ድማ ክድሕራ ከም ዝኽእላ ስለዚ ኣብ መንጎ ሩስያን ኣብ መንጎ ጀርመንን ዝነበረ ጥቡቕ ዝምድና እሱ ድማ ብስሉጥ መንገዲ ሕሱርን ፅፉፍን ነዳዲ ንጀርመን ድሕሪትካዮም እቲ ናይ ጀርመን ማኒፋክቸሪንግ ሃብ ወይ ድማ ናይ ፋብሪካታት ሓይሊ ቁጠባ ናይ ኤውሮፓ ስለዚ ጀርመን መመሊሳ እናሓየለት ትመፅእ ዝነበረት ሃገር ስለምንታይ እንድሕሪ ኢልና ሕሱር ዝኾነ ወይ ካብ ብፅፉፍን ሕሱርን ስሉጥን ነዳዲ ካብ ራሻ ይመፃ ስለ ዝነበረ ራሻ ድማ ካብኡ ገንዘብ ረኺባ ቁጠባ ናታ እናማዕራረየት ወታደራዊ ዓቕማ እናዓረየት ሓያል ወታደራዊ ዓቕሚ ከምኡ ድማ ፅቡቕ ዝኾነ ቁጠባን ዕቤትን ጌራ ነይራ ስለዚ እዚአን ክልቲአን ሃገራት ምስቲ ዘለዎን ሽርክነት ኣብ መወዳታ ኣዝዩ ጥቡቕ እንድሕር ገይረን ቁጠባ ናይ ጀርመንን ወታደራዊ ዓቕሚ ናይ ራሻን ሓዊስካ ንበይኑ ነፍሱ ዝኸኣለ ስጋኣት እዩ ንኣሜሪካ ክልተ እዚአን ጥራይ ተኻሊ ገዲፍካ እዚአን ክልተ እዚአን ጥራይ እንድሕር ጠቢቐን ሓያል ህዝቢ ብዙሕ ዕድላ ዘለዎ ብቐሊሉ ድማ ክሰዓር ዘይክእል ህዝቢ ክልቲኡ ኮምባይን ክኾነ እዚ ክፈርስ ክኽእል ኣሎ መንጎኦም ዘሎ ኢላ መፅያ ንራሽያ ኣሳቢብካ ዩክሬን ከም ኣብ መንጎ ክልቲአን ስለ ዘላት ሃገር ዩክሬን ድማ ቁሩብ ድኻ ዝኾነት ሃገር ስለ ዝኾነት ብዙሕ ህዝቢ ስለ ዘለዋ ኣሜሪካ ሰራዊታ ሒዛ ክትዋጋእ ኣይትደልን እያ ንመን ካልእ ሃገር ክትጥቀማላ ነቲ ስራሕ ናታ ተክትሰርሓላ ንዩክሬን መሪፃታ ዓባይ ሃገር ብዙሕ ህዝብን ዘለዋ እያ ንዓ ኣብ መንጎ ኢትያ ድማ እዚ ሕጂ ወሪድዋ ዘሎ ዩክሬን ኮይኑ ኣሎ ኣሜሪካ ዕላማታታ ዳርጋ ሃሪማ እያ ዘላ ግን ሃሪማ ይኣኽለኒ ካ ዝበሃል የለን ክቕፅል ክኽእል ኣለዎ መመሊሰን ተን ካልኦት ሃገራት ድማ ንታሕቲ ይወርዳ ስለዚ ናይ ራሻ ከምቲ ዝደለይዋ ይከደሎምን ናይ ኤውሮጳ ፅቡቅ ከደሎም ኣሎ ከይድሎም ኣሎ ኦልሬዲ እቲ ፀገም ግን ካብቲ ዝሓሰቦ ብግምጣል ኮይንዎም ዘሎ ምክንያቱ ኤውሮጳ ንዖም የገድሶም ነይሩ እቲ እንኳ ኣብ ጎኖም ዘሎ ኤውሮጳ እዩ ንዑ እንድሕር ኣትኪሞም ንባዕሎም እዮም ዝደኽሙ ዘለዉ ምክንያቱ መጠን ንራሻ ዝሃርሞ ንራሻ ካብኦም ሂዲሞም ምስ ቻይና ጥቡቕ ዝምድና ከም ዘለዋ ገይሮማ ስለዚ ናይ ራሻን ናይ ጀርመንን ዝምድና ናፀላኻ ካብኡ ዝገደደን ዝሓየለን ቻይናን ራሻን ኣብ ሓደ መስመር ከም ዝመፃ ገይሮመን እቲ ዝገደደ ካልኩሌሽን ድማ እዚ እቲ ዝዓበየ ጌጋ ናቶም እዚ እዩ ኣነ ይኮንኩን ከም ዝብል ዘለኹ ዓበይቲ ስኮላርስ ዝብልዎ ዘለው እዚ እቲ ዝዓበየ ስዕተት እቲ ናይ ደገ ፖሊሲ ናይ ኣሜሪካ ዝፈጠሮ እንተሎ ንራሻ ኣብ ጎኒ ቻይና ከም ትኸውን ስለ ዝገበራ ምክንያቱ ቅድሚኡ ምትፍናን ክልቲአን ድማ ይከራኸራ መን ዓብለለ ከዓ ዝብል ኣካይዳ ነይርዎን እዩ ሕጂ ግን ከምኡ ዝበሃል የለን ክልቲአን ንክልቲአን ሓደ ከጥፍአን ዝደሊ ሓይሊ ከም ዘሎ ፅቡቅ ገይሩ ረፂሩሎም ኣሎ ንሱ ድማ ኣሜሪካን መሻርክታን እዩ ስለዚ እዚ ኔቶ ዝበሃል እዩ እዚ ኔቶ ሕጂ ንኤስያ ገፁን ክኸይድ ይሓስብ ስለ ዘሎ ቻይና በቐሊሉ ኣይትሪኦን እያ ናው ሌትስ go back to this one When NATO is celebrating its birthday, quite an important one too, Thursday marks the 75th anniversary of NATO's foundation. So the foreign ministers have gathered in advance. So NATO مبل 75 عامته كبعلي زدالة زلو 75 عامت بسلام دينير بوغر gathered in advance
And their big mission? A long-term plan for Ukraine. NATO is looking to raise $100 billion for Kiev. This money will be spread across 5 years. But why now? It's been more than 2 years since the war started. So why is NATO proposing this now? Listen to what the alliance chief said. We are now discussing ways to institutionalize more of the support within a NATO framework, to make it more predictable, to make it more robust. So እንታይ ንርኢ ኣለና ሕጂ ብርግፅ እዚ 100 ሚሊዮን 100 ቢሊዮን እዚ ዓብ ገንዘብ እዩ እዚ ብዙሕ ገንዘብ እዩ ንዩክሬን ደጊሙ ክሃንፃ ዝኽእል ገንዘብ እዩ ነይሩ እዚ ግን ኣብ ውግእ ክኸውን ከሎ ወላ ሓንቲ ፋይዳ የብሉን ምክንያቱ ክንደይ ኣጥፍዮም ኣለዉ ልዕሊ 200 ቢሊዮን ገንዘብ ኣጥፍዮም ኣለዉ ልዕልዩ ስለዚ እዚ ወላ ሓንቲ ይኮነን ብዓይኑ ውግእ ክትሪኦ ከለኻ እቲ 100 ቢሊዮን ሜቢ I don't know 10 ነፈርቲ F35 ናይ ኣሜሪካ ድዩ ገለ ክገዛልካ ይኽእል ኸ ወላ ሓንቲ ጥቕሚ ዘይብሉ እዚ እቲ መሳርያ ሰብ ንኽቐትል ተሰሪሑ ዘሎ ናይ ኣሜሪካ ካብ መጠን ንላዕሊ ክቡር እዩ ስለምንታይ ከምኡ ክቡር ገብሮ ኣብ ካልእ ዓለም ስለ ዘየለ እሶም ጥራይ ስለ ዝሰርሕዎ እቲ ዝበለፀ ናትናዩ ስለ ዝበሃል ካብ መጠን ንላዕሊ ክቡር እዩ ንምንታይ ዕላማ ይክንዱ ስለዚ እዚ ብሰላም ፈቲሕካ ነቲ ኩነታት ናብ ንቡር ክትመልሶ ቀሊል እዩ ግን ክገብርዎ ይደልዩን እዮም ብፍፁም ነዚ ክገብርዎ ይደልዩን እዮም ሶ እቲ 100 ቢሊዮን ድሕሪ ተዋሂብዎ እቲ ኔቶ ነቲ ኩነታት ክንዲ ዝወሰደ ይውሰድ ክቕፅሉ ከም ዝደሊ ናይ ሰላም መንፈስ ከም ዘይኮነ ኔቶ ማለት እቲ ኦርጋናይዜሽን ኣብ ስራሕ ክህሉ ተኮይኑ ውግእ ክህልሎ ኣብዚ እዋን እዚ ድማ ምናልባት ፅንሕ ኢልና ክንሪኦ ኢና ፕሬዚደንት ኢሳያስ ንኔቶ ንምህናፅ ዝግበር ዘሎ ጉዕዞታት ልክዕ ዘንሪኦ ዘለና እዩ Because we strongly believe that support Ukraine should be less dependent on short-term voluntary offers and more dependent on long-term NATO commitments. Let me repeat that. NATO wants wants the aid rather to be predictable. And it's clear why. Joe Biden had promised some $60 billion in aid, but the US Congress has refused to pass it. And then you have Donald Trump. If he wins the White House, all bets are off. Because Trump has hinted at cutting off military aid to Ukraine. So what does NATO do? Create a long-term funding plan. Diplomats are calling it Trump-proof. But how will such a plan work? Right now, NATO is not giving lethal aid to Ukraine. As an alliance, it is only giving non-lethal aid. All the military stuff is being given at the bilateral level. Member countries are giving arms to Ukraine, not NATO per se. The plan is to change that. NATO wants to take over the Ramstein Group. ሕጂ እንታይ ኢና ንርኢ ዘለና ከምቲ ትብሎ ዘላ እቲ ኩነታት ክሳብ ሕጂ ሃገራት በብወገነን እየን ኣፅዋር ከባ ፀኒሐን ዘለዋ ካብ ሕጂ ንድሓር ግን እቲ ኔቶ ዝበሃል ማእከላይ ነቲ ኩነታት ተረኪቡ እቲ ገንዘብ ኣብ ናይ ኔቶ ኮንቶ ኮይኑ ኔቶ ማለት ካልኣይ ሽም ናይቲ ውግእ ንክንቀሳቀስ ዝደሊ ዘሎ እዩ ስለዚ ኣብ ዘድሊ ኩነታት እናገዘ ከመሓላልፍ ዝኽእል ማለት እዩ ስለዚ እዚ ጉዕዞ እዚ ትማሊ let's say ቅድሚ 3 ወርሒ ኤውሮጳዊ ሕብረት 55 ድዩ 50 ቢሊዮን ዩሮ ሂብ ነይሩ 50 ቢሊዮን ድሕሪኡ ኤውሮጳዊ ሕብረት ብመንገዲ ካልእ ኦርጋናይዜሽን ናብ ትካላት ገይሩካ 5 ቢሊዮን ሂቡ ፈረንሳ ከምዚ ሂባ ጀርመን ከምዚ ሂባ ዳርጋ ቀፃል እዮም ዝብሉ ዘለዉ ሕጂ ድማ ኣብ ልዕሊ እዚ ኩሉ 100 ቢሊዮን ገንዘብ የድልየና ኣሎ ይብሉ ካበይ ዝመፅእ ዝኩሉ ገንዘብ ክንዲዚ ገንዘብ ኣበይ ዘሎ ኢልካ ሓትት ንቡር እዩ ኤውሮጳይና ነብር ዘለና ቁጠባ ብጣዕሚ ፅቡቕ ዘየለ መነባብሮክ ኣብ ዝሓለፈ 3-4 ዓመታት ክሳዕ ክንደይ ከም ዝተቐየረ ነፍሲ ወከፍ ሰብ ምናልባት ኣብ ኮሜንት ክፅሕፉ ትኽእሉ ኢኹም መነባብሮ ከመይ ተቐይሩ ከም ዘሎ ዋጋታት ከመይ ከቢሩ ኣሎ ዝቕባበ ከመይ ኮይኑ ኣሎ ስለዚ ዋላ እዚ ኩሉ ገንዘብ እዚ ኣብ ካልእ ኣብ ትምህርቲ ኣብ ጥዕና ኣብ ተቕርፂ ኣብ ካልእ ክፋል ክውዕል ዝኽእል ዝነበረ ገንዘብ እዩ እዚ ገንዘብ እዚ ኣበይ ከዚኖም ነይሮም የውፅዎ ኣሎ እንድሕር ኢልካ ድማ ዝተኸዘነ ገንዘብ ወይ ኣብ ባንኪ ዝተቐመጠ ገንዘብ የብሎምን ዕዳ ጥራይ ዘለዎም ኣብ ባንኪ ዝኾነት ሃገር ናይ ኤውሮጳ ይኹን ኣሜሪካ ኣብ ባንኪ ዝተቐመጠ ሪዘርቭ ገንዘብ የብሎምን ዚሮ ገንዘብ ዝበሃል ኣይቐምጡን እዩ በንጻሩ ኣሜሪካ ክንደይ ኣሎ ከባቢ 34 ትሪልዮን ዕዳ ናይቲ መንግስቲ ኦፊሻል ዕዳ እዚ unfunded liabilities ዝበሃል ድማ ኣሎ ዝቕሉ ንጥሮተኛታት ዝኸፍልዎ ዘለዉ ነቲ ናይ ሕክምናታት ዝኸፍልዎ ዘሎ ገንዘብ ሃልይዎም ኣይኮነን ፕሪንት እናገበሩ እናተለቅሖም ዝኸፍልዎ ዘሎ ልዕሊ 200 ትሪልዮን ዝኸውን ከዓ unfunded liabilities ዝበሃል ኣለዎም ስለዚ እቲ ደረጃ ዕዳ ኣሜሪካ ዘለዋ እዚ ኩሉ ንሪኦ ዘለና ካብ ገንዘብካ ወርቅኻ ሸጥካ ኣይኮነን ፈርዲኹም ኣለኹም ኩሉ ብዕዳ ዝብፃሕ ዘሎ ኩነታት እዩ እምበኣር እዚ ከምዚ እንድሕሪ ኮይኑ ምዚ ሕጂ ዝኸድዎ ዘሎ ገንዘብ እዚ ገንዘብ እዚ ከም ብሓድሾም ብዕዳ መልክዕ እዩ ዝውሰድ ዘሎ ካበይ ዳ ክመፅእ ስለዚ እቲ ደረጃ ናይ ዕዳ እዚ ኩሉ ንክገብሩ ዘኽእሎም ዘለካ ገንዘብ ፕሪንት ክገብሩ ዓቕሚ ስለ ዘለዎ እቲ ባጤራ ናቶም ተደላይነት ስለ ዘለዎ ነቲ ቁጠባ እናባላሸኻ ፕሪንት እናገበርካ
ካልኦት ሰብ 8 ሰዓት 10 ሰዓት ርሂፅና ንረኽቦ ወረቐት ንሳቶም ኣብታ ማሕተምናቶም በቅበቅ ኣቢሎም ቢልዮንስ ከውፅኡ ይኽእሉ ትሪሊዮንስ actually ቢልዮንስ ይኮነስ ትሪሊዮንስ የአሜሪካ ፕሪንት ትገብር ዘላ ስለዚ እዚ ገንዘብ እዚ ካብ ፕሪንትድ ኮይኑ ኣፅዋር ይገፅሉ ማለት እዩ ነቲ ቁጠባ ድማ የበላሹ እዚ ድማ ትዝቕባበት ኢንፍሌሽን ዝበሃል እናብርትዕ ዝኸይ ዘሎ ካብ ዜሮ ዝተበገሰ ይኮን ኢንፍሌሽን ማለት ሓደ ብሓደ መበገስናቱ ናይ መንግስቲ ሕማቕ ፖሊሲ ወይ ገንዘብ ፕሪንት ምግባር ማለት እዩ ነታ ፕሪንት ትብል ገንዘብ ክጥቀሙላ ስለ ዘይደልዩ ኢንፍሌሽን እናበሉ ካልእ ኳንቲቴቲቭ ታይተኒንግ ኳንቲቴቲቭ ኢዚንግ እናተባሃለ ካልእ ቃላት እዮም ዝጥቀሙሉ ሰብ ክርድኦ ዘይክእል እቲ ኩሉ ተዘረባገብ ፕሪንት ምግባር ማለት እዩ ስለዚ ነዚ ኩሉ ዝገብሮ ዘሎ በፕሪንት ምግባር እዩ ህይወት ድማ ክኸብድ ምዃኑ ጥራይ እዩ ዝረኣየካ ካልእ መንገዲ የለን It's a coalition created to channel weapons to Ukraine. Currently, the US leads this group, which means a future US president could handicap it. So NATO wants to take over. It wants to lead the lethal weapon supply to Kiev, which again raises two questions. One, where will this money come from? And two, will all NATO members agree to this plan? Now, diplomats say all 32 alliance members will contribute money. How much is not clear yet. NATO already has a formula for sharing its budget. Maybe they will apply the same to this. If so, the US could end up giving $16 billion. And question number two, will all the members agree? Looks tough at the moment. The likes of Hungary are not. So, እዚ ገንዘብ እዚ ብኸመይ ክመፅእ እዩ ንዝብል ምናልባት ኩላተን ሃገራት ተማቒለን ክኸፍልኦ ይኽእላ እየን ሶ እዚ ድማ እቲ እንኳ ክግበር ዝኽእል ኩነታት እዩ ኦፍኮርስ ሃገራት ኣለዋ ከዋፃ ዘይደልያ ንውግእ ንኣብነት ናይ ሃንጋሪ ተወሲድካ እቲ ውግእ ጠጠው ክብለሉ ዝኽእል ሰላም ክመፀሉ ዝኽእል ዝደልዩ ሃገራት ኤውሮፓ ኣለዉ እዮም እተን ዓበይቲ ሃገራት ግን ኣብቲ ናይ ውግእ መንፈስ ስለ ዝኣተዋ ኦልሬዲ ንዑ ጠጠው ከብላ ይክእላን እየን ኣብዚ እዋን እዚ ዳርጋ ንዓመት 2 ዓመት ቀፂሉ ዘሎ እንታይ ንርኢ ዘለና ሓረስቶት ብርቱዕ ዝኾነ ሰላማዊ ሰልፊ እዮም ዝገብሩ ዘለዉ ስለምንታይ ብሰንኪቲ ምንሃር ናይ ነዳዲ ካልእ እውን እቲ ኤውሮፓ ሕብረት ምስ ካልኦት ሃገራት ዝገብሩ ዘሎ ናይ ንግዲ ስምምዓት ካልኦት ሓረስቶት ሃገራት ምህርቲ ብዚኣቱ ስለ ዘሎ ነቲ ዕዳጋ የበላሽወልና ኣሎ ንሕና ክንነብር ኣይንኽእልና ዘለና ብምባል ኣብ በርሊን ድዩ ኣብ ጣልያን ድዩ ኣብ ብራስልስ ድዩ ኣብ ካልኦት ከተማታት ናይ ፖላንድ ድዩ ናይ ስፔን ድዩ ናይ ፈረንሳ ድዩ ኣብ ኩሉ ኣብ ጎደናታትና መፁ ምስ ትራክተራቶም ብዙሕ ሰላማዊ ሰልፊ ንነዊሕ እዋን ገይሮም እዮም ዳርጋ ሰልችዎም ዲገዲፎሞ ወላ ንእሽተይ መፍትሒ ተገይረሎም ወይ ዶኖ but anyway እቲ ገንዘብ እቲ ኣብቲ ዓውዲ ቁጠባ ብዙሕ የድሊ ነይሩ እዩ ኤውሮፓ ብቴክኖሎጂ ድሕሪት ተሪፎምኩም ዘለዎ ይስምዖም ኣሎ ኣብ ውድድር ናይ ቴክኖሎጂ ኣለውን ዝኾነ ናይ ቴክኖሎጂ ካምፓኒ የብሎም ስለምንታይ ዘይብሎም ኢንቨስት ስለ ዘይገብሩሉ ወይ እውን ነተን ትካላት ኣብዚ ኮይነን ንክሃንፃእ ንዑ ዝዕድም እቲ ቢሮክራሲናቶም ኣገባብናቶም ብጣዕሚ ንናእሽቱ ካምፓኒታት ስለ ዘይዕድም ዘይተዓደነ ሕግታት እናገበርካ እዚ ግበር እዚ ማል እዚ ከምዚ ግበር ተልካዮም ትንሽተይ ካምፓኒ ኣብዚ ክዕወት ኣይክእልን ኢሉ ሓፊሉ ንኣሜሪካ ወይ ናብ ካልእ ዓለም ብምኻድ ኣብኡ ሓደሽቲ ካምፓኒታት መዓት ኤውሮፓውያን ኣብ ኣሜሪካ ከይዶም እቲ ስታርትኣፕ ናቶም እቲ ካምፓኒታት ናቶም ኣብኡ ከም ዝምስርትዎ ብዙሕ ግዜ ይዝንገር ስለምንታይ እዚ ኤውሮፓ ነቲ ሓድሽ ቢዝነስ ዝኸውን ቦታን መድረኽን ስለ ዘይብሉ ሕግናቱ ድማ ንናእሽቱ ካምፓኒታት ስለ ዘይሕግዝ ስለ ዘይዕድም ንዓታቶም ድማ ፍሌክሲቢሊቲ ስለ ዘይሂቦም እዝን ወድዝን ኣብ ግምት እንታው ካልኣይ ድማ ሰራሕተኛታት ንኣብነት ጀርመን እንተለኻ ሰራሕተኛ ክትቆፅር ከለካ እንታይ ክትገብሮ ዘለካ ሰራሕተኛ ቆፂርካ ክሰጎይ ትኽእልኒ ካብ ጀርመን በቲ ሕጊ ናይቲ ፌስሽቴል እንተሪብካዮ ማዕ ሽግሪ ዘምፃልካ ሓደ አንተርፕረነር ሓድሽ ካምፓኒ ዝምስርት ዘሎ ግን ከምኡ ዝበሃል የለን ድሕሪ 3 ወርሒ ካምፓኒ ናቱ ክትጥፍሽ ትኽእል እያ ስለዚ ከምኡ ዓይነት ሰራሕተኛ ንክትቆፅር ብጣዕሚ ከቢድ ኣብ ስዊትዘርላንድ ንኣብነት ኣለና ናተይ ካምፓኒ ሽግር ኣለኒ ኮንትራክትድ ክትገብር ዘለካ እምበር ሰራሕተኛ ክትቆፅር ተኮይንካ ብዙሕ ጠለባት እዩ ዘለዎ ብዙሕ ደሞዝ ክትገብረለካ ካብ ኤውሮፓ ካሊእ ካብ ኣሜሪካ ካብ ጀርመን ወይ ካብ ፈረንሳይ ይሓይሽ ፀቢቑ ባት ስቲል እቲ ትፅቢታት ናቱ ን3 ወርሒ ድሕሪ ጠፊሽካ ን3 ወርሒ ክሳብ ኩንዲጉን ፍሪስ ናቱ እቲ ኮንትራክት ናቱ ካንሰል ዝኸውን ክትከፍሎ ክትክእል ኣለካ ኣብ ልዕሊኡ ናቱ ናይ ካልኡ ናይ ጥሮታን ገለን ክትከፍል ኣለካ ንኣሽቱ ካምፓኒታት ድማ ዓቕሚ የብሎም ነዚ ክገብሩ ኣብ ኣሜሪካ እንተኸይድካ ግን ብሰዓታት ዝቁፀር ድዩ ብገለ ዝቁፀር ድዩ ዝኾነ ክትገብር ትኽእል ኢኻ ቨሪ ፍሌክሲብል ስለ ዝኾነ ሰባት ናብ ኣሜሪካ ይኸዱ እቲ ከምዚ ዓይነት ቢዝነስ ድማ ኤውሮፓ ኣክን ናብ ውግእን ናብ ካልእን ናብ ቁጠባ ኢንቨስት እንተዝገብርዎ ነቲ መንእሰይ ነቲ ህዝቢ ብዙሕ ምጠቐሞ ነይሩ ብዙሕ ህዝቢ ድማ ይከሚሉ ሰላማዊ ሰልፊ ዝገብር ዘሎ Not keen on this move. They say if NATO gives military aid, it will bring them closer to war. Others like Germany are on board. It is essential for us to turn the structures that we created on an ad hoc basis back then, for example, education, training and planning, into truly structured, reliable, long-term structures. ጀርመን ሙሉ ሙሉ መዝሙር ናታ ውግእ ጥራይ ኮይኑ ዘሎ እንታይ ወሪድዋ we don't know
بزي كنتات زي تا قدامي تتحسيا زل هاجر جرمانيا جن اتزلو مرحنة أبزوان زي كابت وجد دحر كبل زي دلي كم جات رواز لهم زي منستر بداية وزعنا جرمانيا كل جزء نتوجد كن حجز لنا كن أتل لنا ترى تبدل لا كنت بناي تهجر أبتبايتنا تم استزاربوا بزح زي زمثالكم بدعمي نوارد يوارد خمزلو حماق يخد خمزلو كعري الله بزي درجة يخي كمزلو باي ذا واي نزع عمت زي قام تغيروا لزنا بركو تبع كابت قام استقبلوا زخفة كون كم زغل زحمة كون كم زغل تقطبع نتقام تغيروا زنا بر انت حت قصهم كوردو او شينهم كمزلو يزنقر لازم تفوركاست ناتهم انت حت قص داون جريد يقبروا خمزلو سلامنتاي تقطبع ترانسفورميشن واي لوط يلو لوط نخقبر دما بزح ገንዘብ ኢንቨስት ከሆነ ሊግባ እቲ ገንዘብ ግን ዝዝረኸብዎ ገንዘብ ብሙሉ ናብ ውጊ ኢንቨስት ይገብርዎ ስለ ዘለዉ ወላ ውግውን ኣፅዋር ባዕሎም ከፍርዩ ኢንቨስት እንተዝገብሮ ነይሮም እቲ ማኒፋክቸሪንግ ኣብ ገለ ነገር ምኾን ነይሩ እዚ ግን መብዛሕቲ ግዜ እቲ ገንዘብ ካብ ኣሜሪካ ይብቐታ ዝግዛእ ዘሎ ስለዚ ገንዘብ ካብ ትቁጠባ ናይ ጀርመን ተወሲዱ ናብ ኣሜሪካ ይኸይድ ኣሎ ካምፓኒታት ናይ ጀርመን ድማ በቲ ኣካይዳ ናይቲ መንግስቲ ዘሎ ስለዘይ ተስፋ ስለ ዝቆረፃ ነቲ ዘለዎን ገንዘብ ኣክንዳ ኣብ ጀርመን ኢንቨስት ዝገብራ ንኣሜሪካ ከይደን ኢንቨስት ይገብራ ኣለዋ ብጣዕሚ ዝሕዝን ኣብ ኣሜሪካ ኣብ ካልኦት ሃገራት ከይደን ኢንቨስት ይገብራ ኣለዋ ስለዚ ካፒታል ፍሉክት ወይ ከዓ ካፒታል ካብቲ ሃገር ብጣዕሚ ዝሓድም ዘሎ ናይ ጀርመን ካምፓኒታት ኣብ ካልእ ዓለም ኢንቨስት ክገብራ ይግደዳ ኣለዋ ምክንያቱ እቲ መንግስቲ ነተን ዓነተን ነቲ ሃገር ዝኸውን ፅቡቅ ፖሊሲ ክገብር ስለዘይመርፅ ዘሎ ናይ ሆፕ that's why እቲ የማናይ ክንፍ ዝበሃል AFD ዝበሃል ሓደ ኣኽራሪ ፖለቲካዊ ፓርቲ እና ዓብለለ ዝመፅ ዘሎ መሊሱ እውን ኣብ ዝለዓለ ክመፅእ ዝኽእል ጀርመን እውን ካብኦም ዝሃድሙ ዘለዉ እቲ ፓርቲ እንተመፅዩ ናይ ዩክሬን ውግእ ጠጠው ክብል ኣሎ ወይ ክንሕግዝ ኣይንኽእል ኢና ክብል ስለዝኽእል ኤውሮፓዊ ሕብረት እውን ተመሳሳሊ እቶም የማናይ ክንፊ ነዚ ውግእ ኣብ ዩክሬን ዘሎ ዝቃወሞ ኣብቲ ናይ ኤውሮፓዊ ሕብረት ምርጫ ኣብኡ ክዕወቱ ስለዝኽእሉ ኮሎ ጌና ንሱ ከይበፅሐ ከሎ በዚ ሕጂ ዘለዎ ንውግእ ጥራይ ዝድግፉ ፖለቲከኛታት ጌርካ كمي غير كانوا نيتو نزمت 4 عامات كاب كم زعين بوليتيكا تاشمو كدحن وي بوك تصلو خمزي كل كتغبر تخل الى نرزلنا زغرم كنتاتي Freiheit wie diese Sicherheit auch. The talks will be tough, but NATO is hoping to get this done by July. That's when NATO leaders will meet in Washington. But forget military aid for a moment. After all, it's a very divisive topic. Instead, let's look at NATO's economic warfare. Why has that failed? Because Europe is still buying Russian energy, and a lot of it. Before the war, Europe bought piped gas from Russia. It made up almost 37% of the EU supply. But after the war, that supply fell from 37% to just 8.7%. And it was good news for Europe. They wanted to reduce reliance on Russian gas. But lately, the trend is changing. More Russian gas is now reaching Europe. كان رأيبزين زي حدا كابتي بفرلا هنداويان بتعمي زكاتاتلو نتبيو ناي حدا كابتي أوروبا ملو زوجة سجون تنتلو ناي راشا ندادي لعل الجداح جبر الله خمسة لو أوروبا دما قد متوجه مجمارو 37% ناي ساعات تلك قربناتهم ወይ ከዓ ነዳድናቶም ካብ ራሻ ይዝመጽ ነይሩ ጋዝ ድዩ ነዳዲ ድዩ ጋዝ ድዩ ብዘይገድስ ካብ ራሻ ይዝመጽ ነይሩ 37% ድሕሪ ትውግ ምጅማሩ ተሪር እገዳ ስለ ዝገበሩ ካብ 37% ናብ 8.7% ኣጉዲሎሞ ዝኻ እቲ እገዳ ኣብቲ መጀመርያ ጽኑዕ ስለ ዝነበረ ናይ ራሻ ነዳዲ ራሻ ድማ ነዳድናታ ወይ ጋዝናታ ኣብ ካልኦት ዓለማት ከም ዝሽየጥ ጌራቶ ሕጂ ግን እንታይ ንብድር ኣለና ተመሊሶም 15% ቤንጌሪ ኣትሎ ንዓለም ሙሉ ኣጊዶም ኣለዉ ካልኦት ሃገራት ኤውሮጳ ስለዝኣገደቶ ካብ ራሻ ንኸይገዙ ዝተኣገዱ ሃገራት ኣለዉ ምክንያቱ ኤውሮጳ ሓገዝ ትቦም ዝነበረ ሃገራት ካብ ራሻ ትገዙ ተረኺብናኩም ነዚ ሓገዝ ጠጠው ከነብሎ ኢና ስለ ዝበልዎም ነቶም ዘፈራርህዎም ካብ ራሻ ክገዙ ኣይክሉን እዮም ዘለዉ ስለዚ ከሲሮም ካብ ካሊእ ይገዙ ኣለዉ ሃገራት ኤውሮጳ ግን ኣጊደን ክነሰን ንባዕለን ተጠውየን ይገዝኣ ኣለዋ እዚ ኸ እንታይ ይበሃል ምስሉይነት ወይ ከዓ እቲ ሂፖክራሲ ዝበሃል እዩ ከመይ ገይሩ ይሰርሕ ኣሎ እዚ እስከስምዖ ሕጂ Moscow's share has gone up from 8.7% to 15%. How did that happen? Because of LNG, liquefied natural gas. Around 10% of piped gas has been replaced by LNG. And why is no one complaining about this? Because it's a shady trade. You see, Russia exports LNG to many countries like China and Japan. But some of these shipments are rejected. And that's what happened in Argentina. A Russian LNG shipment reached Argentina last year, but the importer rejected it. Argentina rejected it, apparently because of some trouble with payments. So the shipments were rerouted to another country. እንታይ ትዛረባ ኣላ እቲ ነዳዲ ናይ ራሻ ብኤልኤንጂ ወይ ከዓ ሊኩፋይድ ጋዝ ኮይኑ ኣብ መራኸብ ተፃዒኑ እዩ ዝኸይድ ዘሎ እዚ ነዳዲ እዚ ህንዲ ነዚ ጉዳይ ብሲሪየስሊ ብዙሕ ግዜ ሪፖርት ዝገብርዎ ሓንቲ ካብቲ ካብ ራሻ ገዚኣ ንነፍሳ ትጥቀምን
ሓደ ግዜ እውን ናብ ካልኦት ሃገራት ትሸይጥ ዘላ ስለዚ ራሻ ነቲ ገዳ ንኽትሰግሮ ቀዳመይቲ ኣገዳሲት ሃገር ዝኾነት ቀዳመይቲ ኮነት ግን ገለ ካብተን ኣገደስቲ ሃገራት ህንድያ ህንዲ ድማ እንታይ እያ ዓብ ቁጠባ ብዙሕ ህዝቢ ዘለዎ እዩ ግን ኣገይን ሃብታማት ድማ ይኮኑ ስለዚ ንሕና ኤውሮጳ ብዝገበሮ እገዳ ወይ ከዓ ብዕንደራ ዝተጀመረ ውግእ ንሕና ዋጋ ክንከፍለሉ ቁጠባናን ህዝብናን ከነበላሹ እንደልና ካብ ቀደም ካብ ራሽያና ንገዝእ ናይ ራሽያ ካብ ምዝ ገይርኩሞ ዘሎም እገዳ ዲስካውንት ኮይኑ ስለ ዘሎ ብዋጋ ካብ ራሽያ ገዚና ክንጥቀም ኢና ብምባል ባዕልኩም ትፈልጡ ተደሊኹም ፅረፉ እንተደሊኹም ክሰሱ እንተደሊኹም ድሌትኩም ግበሩ ንሕና ማሓዙትኩም ክንከውን ንኽእል ኢና ኣብዚያ ካብ ራሽያ ንገዝኦ ግን ጠጠው ከነብላ ንኽእል ኢና ብምባል ብዙሕ ግዜ ንሳቶም ተዘራሪቦም ብዙሕ ግዜ ተፀሪፎምን ተነቂፎምሉን እዮም ሕጂ እንታይ እዮም ዝገብሩ ቻይና ዝበልኩም በሉ ካብ ራሽያ ክገዝአ ኢላ መጀመርያ ኣውሒዳቶ ነይራ ሕጂ ግን እታ ቀዳመይትን ዝበፅሐ ነዳዲ ናይ ራሽያ ትገዝእ ዘላ ስለምንታይ ድማ ሓደ ብጀካ ራሽያ ንካልኦት ሃገራት ኣሜሪካ ንኣብነት ካብ ስዑድያ ትገዝያ ንስዑድያ ከይትሸጡላ ኢሎም ኣፈራሪሆም ንቻይና ነዳዲ ከምዚ ሂብዋ ክገብርዋ ከም ዝኽእሉ ይፈልጡ እዮም ስለዚ እታ እንኮ ብናይ ኣሜሪካ ምፍርራሕ ጠጠው ክትብል ዘይትኽእል ሃገር መን እያ ራሽያ እያ ዳትስ ዋይ ሩስያን ቻይናን ኣብ ቀይሕ ባሕሪ ኣብ ከባቢ ቀይሕ ባሕሪ ልምምድ ዝገብራ ዘለዋ ስለምንታይ እቲ ነዳዲ ናይ ራሽያ ካብ ራሽያ ተበጊሱ ብማእከላይ ባሕሪ ገይሩ ብቀይሕ ባሕሪ ገይሩ ንቻይና ንህንዲ ብውይ ዝኸይድ ስለዚ ኣብቲ ቦታቲ ኣሜሪካ ዝኾነ ይኹን ብመንገዲ ሕቱ ድዩ ዋላ ገለ ተገይሩ ዝኾነ ነገር መሰናኽል ተገይራ ቁጠባ ናይ ቻይና ብቐጥታ ኣብ ሓደጋ ክወድቕ እዩ ምክንያቱ ብዘይ ነዳዲ ዝንቀሳቐስ ነገር ስለዚ የለ ኦፍኮርስ ብፀሓያዊ ፀዓት ዘይተኣደነ ገንዘብን ፕሮጀክታትን እያ ኢንቨስት ትገብር ዘላ ቻይና ሰፊሕ ዝኾነ እቲ ደዘርት ናታ ካብኡ ምህርቲ ምፅያ ብዙሕ ኣብ ካልእ ግዜ ከምፃልኩም እየ ዘገርም ዓይነት ናይ ፀዓት ግሪን ሬቮሉሽን እያ ትገብር ዘላ በት ዳትስ ኖት ኢናፍ ነዳዲ ኣብ ዓለም ቀዳመይቲ ትህልኽ ሃገር ተላ ቻይና እያ ምክንያቱ ፋብሪካታት ናይ ዓለም እቲ ዝበዝሐ ኣብ ቻይና ስለ ዝርከብ ናይ ዓለምና ዝዓበየ ማኒፋክቸሪንግ ሃብ ቻይና ስለ ዝኾነ ስለዚ እቲ ውሑስ ዘተኣማምን ምንጭ ነዳድናታ ራሽያ እያ ካብ ራሽያ ናብኦም ክመፅእ ኣብ ውሽጥን ብበረ ስለ ዝራኸቡ መስኖታት ይሰርሑ ኣለው እዮም ፓይፕላይን ይሰርሑ ኣለው እዮም ንሱ ግን ዓመታት ስለ ዝወስድ ንሕጂ ትመራኸብ ብቀይሕ ባሕሪ ዝሓልፍ ኤርትራ ምእታዎም ከምኡ ድማ ኣብ ዝሓለፈ ኣብ ህንዳዊ ውቅያኖስ ልምምድ ዝገብሩ ዝነበሩ ነዚ እዩ ክልትየን ኣብ ኤርትራ እንተኣትየን ናይ ኣሜሪካ ፍሉይ ሪኣክሽን ከይህሉ ስለ ዝተባህለ ዳ እምበር ንሳ ኣብ ጅቡትላ ራሽያ ድማ ኣብ ኤርትራ ትኮይና ብትመቲ ኣብ ምስ ግብፂ ኣዝዩ ጥቡቕ ዝኾነ ዝምድና እያ ትመስርት ዘላ ቻይና ብመንፅሩ ድማ ዓበይቲ ፕሮጀክታት ናይ ግብፂ እቲ BRI ዝበሃል ቤልት ኤንድ ሮድ ኢኒሽቲቭ ብዙሕ ኢንቨስትመንት ይገብረሎም ኣሎ እንታይ ኢና ንርኢ ዘለና ኦቨርኦል ነቲ ኩነታት ራሽያን ቻይናን ዝምድናታት ከምዚ ይብላ ኣሎ ንመለስ ናብዚ ከመይ ገይሩ ዝነዳዲ እዚ ናብ ኤውሮጳ ያትሎ ሕጂ ስምዕዎ ገለ ካብቲ ነዳዲ ካብ ራሽያ ዝውሰድ ብኣዙር ብኣርጀንቲና ብገለ ገይሩ ንኤውሮጳ ከምዚ ኣቱ ዘሎ Guess where? Spain. In fact, Spain is the biggest importer of Russian LNG in Europe. They buy some 5.2 billion cubic meters. Does this not violate sanctions? Well, technically, no, it does not. The EU has only sanctioned Russian oil. You can still buy Russian gas. Thus, most of these purchases are rerouted supplies, which means there is no Russian tag. You see, deliveries only mention the last destination. They do not mention the origin. So that shipment from Argentina would not... So, again, Europa, the outcome was a low gada. نخالوت هجرات كتقول قال هجرات أوروبا كنعود حسن ربحان يا سالت أخمز اللوا زغاب تتجا كامزري وتيبوكراسي هيمان رايتس قال زبلوا بزحلة فون نحنا ني ديمقراسي نسبقنا بالكا أبكال ديمقراسي عن هجرات زيك ونقدر ربحان تلا كان سنة تنجادات تطوق بلو الكاز غلو دحرقينا مساعتهم كسر حن جنزب كت كفلو من أجمع بلو مثلا زي سبكتنا أوروبا نا أمريكا نربح حدا عنبر بمسرته كم تنساتهم in principle بمتكلين أنا عامل زبلوا حسيت كم زخني زوج زي بالكيشا نبدأ البرنامج تبغيرا highlight تقبرها زقا نهند بزوج زي بخمس سلة زق السوا يوم قبل ما تسمولو. Not have a Russian tag. It would have only mentioned Argentina. The gas came from Argentina then. And this is a technicality / hypocrisy. Europe is buying Russian gas through the back door. And they're spending billions of it. $30 billion to be precise. $30 billion of Russian gas. But there is no criticism. That's only safe for countries like India. All the European lectures to India for buying Russian oil when they themselves keep buying Russian gas. Typical European hypocrisy. It also tells you why this war keeps dragging on. Because the West... Wow. بلا جرات ريبات مابزي. ده تبدأ لا. هندوي كال هاجر كتجبر كلا مال حسب نوحي ناخذ صرفنا ناخذ زلفنا ناخذ كوقسنا تسقم يا بلومن هاجرات أوروبا خجبروا خلوا كسب $3 بليون زت من دادي بخمسة تزلوا زخوني يخون نقفة تاجن كزر بين سمانينا أبناء كالوت خون كلوجن أب بيت بلاتفورم تات شمنا هاجرات نمبلشوا نمسيت عنن نمكفاءنن لحركم زيبلو زغا التمسلوينات
كل جزء يتقاموا تكتيك بنبار is effectively funding both sides. Let's turn to Europe now. So حنت فيديو كريكم يا دحريك نحلفنا بتوت هالدراوة عغم كان حجزينا إلهم زفكروا زلوا عاد إنجليز كسموا. The Defence Staff Sir Rob McGowan has told the government that Britain urgently needs more money for munitions, as well as for an integrated air and missile defence system to protect us from attack from the skies. He said to MPs on the Defence Select Committee, the amount of money we are spending on munitions at the moment does not meet in all areas the threats that we face. I'm joined now by the former Deputy Chief of the Defence Staff, Lieutenant General Sir Simon Mail. عاد إنجليز بزعبا هجرهم UK كزارب خلو وتهدروا عقبناتهم هجرهم ككلا خلو يخلو ده يكلون كزارب خلو اسمه. Sir Simon, very good to have you here. Hello, Andrew. Good evening. This sounds very, very alarming that we literally don't have the shells that we need if we had to go to war. Well, it is alarming. Of course, it's in the context of precisely your last two items. Demands on health service, demands on balance on pensions. But the reality is we took a very big risk, I suppose, of what I describe as a holiday from history at the end of the Cold War. We then went into a number of operations and campaigns that were actually quite undemanding in some ways on large ammunition stocks. So we ran. بحفشة التزرباناتو عاد إنجليز لنفسها كتكلاخل عقم خمسة بالله نزل مهنا استماع بزع سرح كبزود اليوم يزنا كرزلو نفسهم كحجزوا وتهدروا عقم كهانسو جنزبن تقاطاتن بزين اليوم أكن نعنز قبرك عدامنا دقن عبت كويناتنا يوكرين يقرأ خمسة لو. Down. And lo and behold, we're now facing a new reality that despite cyber, drones, precision attack, all the others, we do see the requirement, I'm afraid, for massed artillery, which the Russians and Ukrainians are having that slowly now. Ukraine absolutely reminds us of that, and the Russians have kind of retooled a lot of their industries to provide more shells, and we in the West have... No task is... كلتا ثلاثة فيديوهات كم وتر زجبرو قد من عبتنا بريزنت سياس مسجارنا كلتا ثلاثة فيديوهات كبكمية مجمريا زياز كسمعوا كلتا فيديوهات كتروي لكم اقرا ما قد يحوس قبلوس دليزي. Roughly around here, we start to work. And we work. We keep working all the way until we're 65 years old. So انتاير ينالو نفسه كفسب أبهيوتو let's say 8 عامات ينبر انتيلنا كباب 10 شمنته 10 شوعات عامات جميرنا حساب سوسان 5 إنا نسره اتاقبي بوازلو اتا نسرح الله عامتيا وخلا زراربا اتزخفك اتزعبي كفارنا هيوتك ابسرها خاططفو مستخالمه اتسرحك زحقسك ترجم زباكا عقابه زباكا انت خوينو اتزبلص اب هيوتيو مخنياتو اتزبلص كفارنا هيوت كان اتزنو حق كفارنا هيوت كان زي تفتو سرح اب زي تفتو هيوت اب زي تفتو نجر اب زي دس زي بلاكا كونتات تنبر انت لها كرت موتشيزي مخنياتو طرتا مس وصاخه حيل يبلكان غلبت يبلكان غزي يبلكان طعنا يبلكان كم تزدله نتي هيوت كتنبرو بستخاله كمتن دس وايد ما كل سب سيريس لك حسب له زلو من عبات سرحكا زي عقبك تقينو نحاتير زي سرحكا قال نجر كتقبرو الفتن انت جنزبكا بعقباب حيسكا سويلكا ابزيت فتو سرح نابلكا سو قدام سنبتن مسمتا كما ود امد نابحالكا سوني نام مرركا توفرت لها نوت جود نابنت كما بنت كبكم انا نزي سرح زغبرو تس سلازبلني افري داي نخسرها تس يزبلني اب كمبيوتر كوف مبال سلازي يقدف كوف مبالي زي ترفنت خوينخا نعي دس بلنا عرس سريه ابتو ان تسخيزلو كالو سبات دما قال كباي دس بلوم ويكفلت وزدليو ويزدليوم وي قال نجر كبركز خلي زبل كوي يقبر اقعبد ما يسمعني سلازي عقبني يزغبرو افري داي تتبون فيدباك تتصحفوا لي تتبون مخري تتبوني كبري كمتن لعلي دس بلني هي سبات تحوسنا لها تحجزنا لها كتب نقولوا دستا سلز فتره لي يزغبرو حاده كالاي ابزي على حنت فيديو باغير. To me, no task is beneath me because remember I used to be a dishwasher and I mean that. I used to clean toilets. I mean, I cleaned a lot of toilets. I've cleaned more toilets than all of you combined. زتري وزلهم ناي انفيديا تبهال كامباني CEO يو كلتا تريليون لكلتا تريليون يواقع ويكبالي نايتا كامباني بزوانزي تشيبس تفري انتاي بالنير قدم تاي سرح نيرو شقاق يدسر نيرو زخونه سرح قال سبات هاينبل السرح زتعتيو مستمرتاي كيدني مزرجاي كيدني مسكلا ملن خيد دايب لك والله انا ابز حجي خوينو تزارباي بزغربا تزارباي تحتي زبلو سرح يبلي انا زنعق اسرح سي بلينا بكامباني تايت لكلتا تريليون فاليو زلوا كامباني زلوا انا زنعق اسرح يبلي ريمبر ذكريلو شقاق يدسر نير كاب زخون يخونا بزلهم ز كونفرنس لا شقاق صرير له سلازي كاب شقاق مسرح وي كال سرح حماق كنو حماق يسو كبي سرعيو نسو خمان زغبرو سلازنبركو انا زنعق اسرح يبلي كبلاكا خلص خدمه ازي تحتيو ازي درجه يكون زقلت بنتلغا change your mindset
ኣተሓሳስባኻ ቀይር ንምባል እየ ዘምፃእ ዘለኹ ምክንያቱ ኣብ መብዛሕትኡ ለውጢ ኣተሓሳስባ ለውጢ ቅድም ክመፅእ ስለ ዘለዎ እናበልኩ ናብዚኣ ክወስደኩም እየ ለሰን ሂሮ እዚኣ ኣብ ብዛዕባ እዚ ኩነታት ናይ ኔቶ ፕሬዚደንት ኢሳያስ ፅቡቅ ገይሩ ስለ ዝዛረቦ سلطة ناي بحلهم ناي بوليتيكا وبحلهم ناي تحساسبهم من عالم درجة أو عالم سلام يلن بمنتهى إن حتى هالكان ساتو هم تنكنا يقول له أجرجرا أما بعد أسرح في الزمين يكون ولا زحجي زلنا تزخف أجن بس مودة زحل قينات عارفهم كيف يقولون خلاص عالم هجنا ناس الذي حفك بالفتنة خدوق قاسي تراي تغالي شقاتات عالم تزمت من عالم كفافيل كان أن حدودنا وعاها تجزء أجين إذا حدش أو شيء مودة له سندات أنت حدش الله كاتي زحل كينات دنجرة دحر زحل كينات دم عبول ونعم كقصرة ودبها العجي كومبيتيشن وددر دبها لا تعمل هو كومبيتيشن دبها لا قلت نمسات كومبيتيشن دبها لأن زربات شو قطعلو أتاكاجي له تدي كوين زيرو سامي أتاتهم كومبيتيشن وهذا در كان عت وهذا در بلكات وهذا در دحر كوين كاجر حنقول له وضعك قد مكان أنت وددر بلكانه زيرو سام عجيز صحيفة مود له ورعاتي ولا حنت ملص ولا حنت حد يجمع صليب له كما يرون زحجي 3 عامات فتينهم دفشلتهم نايمكو قطراوي سرعه نعاهم يرون ملكات حزوا بجبر انت ريها ايو دبال يلن اجينا مغنيتنا يوكرين يرون كان صو ودي دلوخم بحدش نيتو دبال فحفح يلن عقم دبال بن يقولون نوهم بحدش كتبر ابرغت خلال لك ارتفلنا نايز على 3 عامات شعوب رايهم زنبرن عتاتهم مسنا يزحل كوينات تمكرو ازاميتكا تحبرت سويت نبر روسيا سلدقونه روسيا كونتين بهرجركا قبل لها خطر رجال إسرائيل أو عالم لازم كونتينمنت قدامنا روسيا يتزعب يسقط الرأي من برشلو روسيا هم يجركا كونتين تجرا أو كرايميا مسا أوكرانيا مسا أو كالوت أو تخبابو دلوا نعاتن نادقفكا هم يجركا قرقرانة السوفيت كم زيتو وضع مهنياتو سرتنا تكنولوجي بيز ناي روسيا خلينا تفلاليه وتعدراو دبالو قمتاتها فوضع داري تتكون تخيلنا شعود نبرنا تعطم سحتان كمارة يدب لنا تشاينا باور هاوس يا انت كمل لنا خلينا حصور ساعات له حصور قربت له ما بقى صدقون هذا اندستريات له سلازي نشاينا انت كمل لنا انت بمولو نا اوروبا نا امريكا دبال مهزوطات تكنولوجيا حدش انت عاطلو ناو تصغره بتود له حصور ليبر حصور ساعات تحط درجه نا هالكي كتقبت تغيلها بليونات يقولنا تريليونات ممكن تقبر تغيلها اجي نشاينا نتقملها نتي عبله لا خرجا وصلنا من انت ابدا 3 عامات ግን አንጻር ተደለይዎን ተሐለሙን ቻይና በሎ ሆይላ ወፃ ቻይና ሎሚ በቁጠባ በወታደራዊ ኃይል ቴክኖሎጂ በተፈላለየ ኻልእ መለክዒታት ቀዳመይቲ አንተ ተባለ ምግናና አይኮናን ኣብዚ መጽ 10 ዓመታት ቻይና ናበይ ገጻ ክትከይድ ኣሜሪካውን ናበይ ገጻ ክትከይድ ካልኦት ኣሜሪካ ማሓዙት በኋላ ናበይ ከላይ እንድሕሪልካ የለን እጂ ሽፍት መጻሎ እጂ በጨቅ ትብል ዘሎ ኣካይዳታት እንድሕሪና ባር ስጋኣትና ቁፅሪ ሓደ ስጋኣትና ቻይና እያ ስለዚ ኮንቴይንመንት ናይ ቻይና ብኸመይ ትብሎ እዚ 10 መዓልቲ 20 መዓልቲ ገብር ደውዝዎ ዘሎ ሓድሽ በተወራኣቶ ማይትረና ፌር ኮምፒቲሽን ብለካ ሸጠፊ ኮምፒቲሽን ባህላ ያምንን ኮምፒቲሽን ባህላ በእምሮ ማይሰርሕኒ ዚሮ ሳነ ኣብ ኣንጎሎም ዝሰርሕ ስለዚ ንቻይና ክቅርቅርዋ ክእሉ ኣለዎም ከመይ ገይሮም ክቅርቅርዋ ኣጋጣሚ ሕጂ ናይ ቻይና ናይ ሩስያን ከዓ ብዲፎልት ድዩ ብዋና መድት ንክልቲኦም ዝቀነዐ መጥቃዕቲ ይረኣዮም ስለ ዘሎ ናይ ክልቲኦም ምትሕብባራት ንርኢ ኣለና ንበል ኣንፈታቱ ኣለና ዩክሬን ምስምስን ግዳይን ጥራዩ እዚ ዓቢ ርእስቲ ይኮነ ዩክሬን ኣብ ውሽጢ ከምዚ ኣመሰለ ግሎባዊ ዓለማዊ ለውጢ ብፍላይ ኣብ 30 ዓመታት ዩኒፖላር ስርዓት ክንምስርት ኢና ኢሎም ጀመርዎ ዝፈሸለ ኣጀንዳ ንዕኡ ከመይ ገይሮም ፀጋግንዎ ተመሊሳ እታ ጉዳይ ግን ናብኦም ክትመፅእ ኣለዋ ዝወዳደሮም እዚኣ እታ ኩነታት ብሕፅር ዝበለት እዛ ሎሚ ዝትግበር ዘላ ቪድዮ 100 ቢልዮን ድዋፃ ዘሎ ዝብሎ ዘሎ ነቲ ኔቶ ዝበሃል ንምህናፅ ወታደራዊ ዓቕምናቱ ድልውነት ናቱ ንምህናፅ ከም ዝኾነ እቲ ኩነታት ግን ኩሉ ግዜ ነቲ ናይ ኣሜሪካ ዕብለላ ንምርግጋፅ ምዃኑ እቲ ዝበዝሐ ፅዋር ድማ ካብ ኣሜሪካ ክገዛእ ኣትንክ ፅቡቅ ገይሩ እዩ ነዚ ኩነታት እዚ ኣንቢብዎ ቅድሚ እዚ ኣብ 2023 ዓመት ተገበረ እዩ ካብ ዓመት ኣብዛ ዓመት እዚ መብዛሕትኡ እናነፀረ መፅኡ ትዘረባ ማለት እዩ እቲ ኩነታት እናነፀረ ነፍሲ ወከፍ ሰብ እናተጋህደሉ መፅኡ ናይ ሆፕ ገለ ነገር ምሄርና ክኸውን ፕሊስ ላይ ግበሩ ሰፖርት ግበሩ እዚ ቻነል ካልእ ቻነል ክኸፍት እየ ብዝቐረባ ክነግረኩም እየ ካብ ዜሮ ኢና ክንብገስ ምክንያቱ የስ ኢቨንቹዋሊ ክዓፅዎም ከም ዝኽእሉ ስጋት ኣሎ
كمزي ودو سقات هيكون عندنا ستيل سقات كله كم زغل مزي دقبرة حسطات سقامو كنا تاسلو زلوم نابلكو مزي على بواحد فكر أب هيوتنا سربة تخاول لو تخن جبر ندلدو مبار ندلن تخينا لزن سلسلة تنكتل مجمريا يوحد بزح جنزب كاب بانك بنات أنا تبانك زقلقل زلو نعخان خجلقل أب ستوك ماركت إنفست برو ويا كريبتو إنفست برو الزجن فليت كان على لي خان بوحس من قد تاخذ جبران تخيلك اتزبلت ايو وصر خلته دعرس راح كانت مرتخان عكند تيفن يوتيوبن كالن غزيخا تباخن نعاخا خطق مركز خل نصبح من قد عوت كونه كازغل كلتات نخته معبل مصحف من باديو كورسات موساديو اب انترنت ريسيرش بغباردو غزيخا تطقملو تاسال سيت دما لو من عاخا صباح دما ندقخا كون زغل بيزنس دي غزا اب افريكا كجزء وطني هالخا نزي من قد زك حجزنا زغل استفلالي كورسات لنا آتيكم بريكم حبريتا وصدوا برقست ما تطقمكم يخل